ሰላም ሰላም ናይዚ ቻናል ተኸታተልቲ ከመይ ቀኒኹም ደሓን ዲኹም ሰላም እግዚአብሔር ይብዝሐኩም ክቡራት ቤተሰብ ሳብስክራይብ ዝገበርኩም ካብ ልቢ እየ ዘመስግን ዘይገበርኩም እውን ክቡራት ቤተሰብ ሳብስክራይብ እና ላይክ ሸር እናገበርኩም ቤተሰብ ንኽትኾኑ ካብ ልቢ ይላወኩም ክቡራት ቤተሰብ ሰላም እግዚአብሔር ምስ ኩላትኩም ይኹን እሺ እምበኣር ኣነ ሎሚ ሒዘልኩም መፅየ ዘለኹ ኣብ ብዙሕ ፌስቡክ ኣብ ኮመንትታት ይርእየኹም ዓይነት ፅሑፍና እስቲ ሓደ ክልተ ዝኾኑ ተረእይዎ ትጥቀሙሉ ብዝብል የቲ ንምስራሕ ኣቢለ ኣለኹና እንታይ እዩ እሱ ኣብ ኣሕዋትና ዩቱብ ሳብስክራይብ ንኽግበረሎም ኣብ ኮመንቲ ገለ ይሓድጉ እዮምና ሕዚ ክቡራት ቤተሰብ እውን ሳብስክራይብ ንኽገብሩ እቲ ሊንክ ፀቒጠን ክኣትዩ ከለዉ ኣዊና ልብሉ ብዙሓት ይርእያ ኣዊና ሳብስክራይብ ምግባር ኢሜል ገለ ይሓተና ምናምን ልብል ብዙሕ ይርእየና ሕዚ ከመይ ጌርና ዳ ኢና ሳብስክራይብ ክንገብር ዘለና ናብኡ ከብለኩም ኣብዚ ኣብረት ሓፍተይ ሳብስክራይብ እቲ ሊንክ ኣቕሚጣ ክትኸውን ተስፋ ይገብርና እሺ ኣብዚ እስኪ ኣብ ኮመንቲ ክኣቲ ሊንክ እዋ ኣሎ ኣብዚ እውን ተሓተት ኣሎ ብዙሓት ኣሕዋትና ሳብስክራይብ ክገብራላ ደልየንሲ ከምዚ ናበላ ኣዊና ልብላ ርእየ ነይራ ዓንተወና ይርአየኩም ኣለኹ እውን ተስፋ ይገብር ከምዚ ናበላ ኣዊና ልወላ ነይረን ዓንቶ ኣብ ኮመንት ርእየ ነይረ ናይ ኣብረት ሓፍተይና ከመይ ዳ እዩ ጌርና ክነኣቲ ዘለና ላፍቲ ሳብስክራይብ መግበር ማለት እዩ መጀመርያ እቲ ሊንክ ፀቒጥና ክነኣቲ ከለና ሳብስክራይብ ኣይኮናን ክንፀቅጥ ዘለና እንታይ ዳ እዩ ሕዚ ኣነ ዳብኡ ከብለኩም እየ ማለት እዩ ንኣብነት ኣብዚ ሊንክ ፀቒጣ ንኽኣቲ እየ እዚ ኣሎ ሊንክ ማለት እዩ ኣብዚ ፀቒጣ ክኣቲ እየና እሺ ኣነ እኳ ሳብስክራይብ ገይረያ እንድየ ንምርኣይ ላእክል እየ እምበር እስኻትኩም ሳብስክራይብ ስለለይገበርኩም ጓ ዳኡ ከብለኩም እዩ ማለት እዩ ከምዚ ኢሉ ዋላ ዳኣ ሳብስክራይብ ንግበር እምበር ከምዚ ኢሉ ዳኣ ኾነ ክፀንሐና ከምዘይተገበረ ማለት እዩ ይርአየኩም ለኸውን ተስፋ ይገብርና ረእይዎ ሳብስክራይብ ሃምለይ ተገበረ እዩ ኮይኑ ዘሎ ማለት እዩ ግን ኣነ ገይረያ ይመስለኒ ተዘይተጋገየ እሺ ከምዚ ሳብስክራይብ ኣይኮናን ሕዚ ክንፀቅጥ ዘለና ማለት እዩ እንታይ ኢና ክንፀቅጥ ዘለና እቲ ሳብስክራይብ ልብል ዘይኮነ ኣብዚ ኣሎ ሰለስተ ስራዝ ሶሪ ኣብዚ ኣሎ ሰለስተ ስራዝ ኢና ክንፀቅጥ ዘለና ማለት እዩ ይርአየኩም ኣለኹም ተስፋ ይገብርና እሺ ሶሪ ኣብዚ ኢና ክንፀቅጥ ዘለና ማለት እዩ እሺ ኣብዚ ሰለስተ ስራዝ ምፀቐጥና ከምዚ ኢሉ ካፍተልና እዩ ሕዚ እውን ኣብ ኢና ክንፀቅጥ ዘለና ኣብዚ ኢና ክንፀቅጥ ዘለና ማለት እዩ ኣብዚ ክንፀቅጥ ኣለና እሺ ላብኡ እዚ መፀቐጥና ከምዚ ኢሉ ክኸፍተልና እዩ ማለት እዩ ቀጣዕቲና ኣሎ ማለት እዩ ላብ ናይ ኣብረት ሓፍተይ ዩቱብ እዎ ከምቲ ዝበልኩኹም ኣነ ሳብስክራይብ ገይረያ እየ ንስኹም ግን ኣብዚ ሳብስክራይብ ሃምለይ ተገበረ እዩ ፀንሐኩምና ኣነ ስለ ዝገበርክዎ ሳብስክራይብ ኮይኑ ላይክ እውን ኮይኑ እዩ ፀኒሕኒ በዚ ኣጋጣሚ ሓፍትና እውን ቤተሰብ ኩንዋ ሳብስክራይብ እናገበርኩም ናተይ እውን ማለት እዩ ከምዚ ገይርኩም ሳብስክራይብ ክትገብሩ ከለኹም ኣየኣብየኩምን ሕዚ ማለት እዩ እየኣብን ምክንያቱ ከምዚ ሰለስተ ስራዝ ወቂዕና ክነኣቲ ከለና እየኣብየና ማለት እዩ ከምዚ ጌርኩም ሳብስክራይብ እናገበርኩም ቤተሰብ ኩኑ ክብለኩም ይፈቲ ክቡራት ቤተሰብ ተረዲእኩም ክኸውን ተስፋ ይገበር ስለ ዝተኸታተልኩምኒ ኣዝየ እየ ዘመስግን